እግዚአብሔር በቃሉ ገይሩ ክዛረበናይ ለነፍስ ወከፍና ክዛረበናዩ ቃሉ ሊኢኹ ከሕውየናዩ ቃሉ ሊኢኹ ናብትንሱ ዝራአዮ ስፍራ ከሳግረናይ ክብርና አምላኽ ይሁን አሜን ኩላትና ትንቢት ዳንኤል ምዕራፍ 1 ካብ ቁጥር 1 እስከ 16 ዘሎ ሐሳብ ነንብብሞ ጎይታ ኢየሱስ ክርስቶስ በዝቃል ገይሩ ክዛረበና ዝደልዮ ሐሳብ ክንርኢና አሜን ካብዝ ክፍሊ እቲ ኣነ ዝደልዮ ሐሳብ ኣብ ቁጥሪ 8 ዘሎይ ርግጸኛዬ ጎይታ በዝቃል ንነፍስ ወከፍና ከም ዝዛረበና ኩላትና እንደሕር አውጺና ለና ትንቢት ዳንኤል ምዕራፍ 1 ካብ ቁጥሪ 1 እስከ 16 ዘሎ ከንብብ እሞ ሽዑ ናብቲ ቃል እግዚአብሔር አውሽጠይ ዘቀመጦ መልእክት ክሓልፍ ከምዚ ይብል ንመንግስቲ ያቄም ንጉስ ይሁዳ ኣብታ ሳልሳይቲ አመቱ ነቡከደነጾር ንጉስ ባቢሎን ናብ ኢየሩሳሌም መጸ ከበባውን እግዚአብሔር ድማ ንዮአቂም ንጉስ ይሁዳን ካባቅሑ ቤት አምላክ ከአ ሓደ ክፋልን ኣብ ኢዱ ሃቦ ናብ ሃገረ ሲንአን ናብ ቤት አምላኹ ወሰዱ ነቲ አቅሐውን ኣብ ቤት መዝገብ አምላኹ አእቶ ንጉስ ከአ ነአሽፍናዝ ሐለቃቶም ስሉባት ካብ ደቀ እስራኤል ካብ አሌት ንጉስን ካብ ወለዶ ጨዋታትን መንስያት ከምጽ ነገሮ እዚአቶም ከአ ጉድለት ዘይብሎም መልከኛታትን በሁሉ ጥበብን መስተውዓልትን ምሁራትን አእምሮኛታትን ኣብ አዳራሽ ንጉስ መቋም ዝኽእሉን ክኾኑ ናይ ከላዳውያን መጽሐፍትን ቋንቋንካ ክመሃሩ ኢሉ ነገሮ ኣብ ቁጥር 5 እንታይ ብለና ንጉስ ድማ ካብቲ ብልዒ ንጉስን ካብቲ ንሱሰትዮ ወይንን ጸጽባህ ድርጎ ሰርዓሎ 3 ዓመት ክምገቡ ብድሕሪ ዝውን ኣብ ቅድሚ ንጉስ ክቆሙ ኢሉ አዘዘ አማእኸል እዚአቶም ድማ ካብ ደቅ ይሁዳ ዳንኤልን ሐናንያን ሚሻኤልን አዛርያን ነበሩ እቲ ሐለቃ ስሉባት ከአ አስማት አውጻሎ ንዳንኤል ቤልጣሽጽር ንሐናንያ ሲድራቅ ንሚሻኤል ሚሳቅ ንአዛርያ ድማ አብዲኔጎ ኢሉ ሰመዮ ዳንኤል ግና ይብለና ዛቃል እዚአ ከተተኩሩላ ተስምሩላ ብጣዕሚ ደሊ ኣለኹ ዳንኤል ግና በትብልዕ ንጉስን በትዝሰትዮ ወይንን ከይረክስ ብልቡ ሓለነ بجد خيركس دما نتحلق سلوبات لمنو أملاك كأ ندانيال أبقدم تحلق سلوبات موجسن مهرتن حابوب لنا ساعتكم كاتلكم كسب قطر 10 شديشته تتريقوا تخوليهم نعيك سا ذا زنبب كوايا أخلني آمين دانيال جنا يبلنا بتبل نجوسن بتزساتيو وينن خيركس بلبو حلنا بجد خيركس دما نتحلق سلوبات لمنو يبلنا نزت تاريخ مبزحتنا نفلتو تاريخي بوحدو وي أنبيبنا لنا وي كسبب كله سمينا لنا حكيدو رجت أني لومي قويتا بزق الجيرو كمز الزاربنا ناب كالت في هيوتون كمز الساقرنا كمز خنا نبوت أنا حنا دانيالين بصوتون كابتم بتأزاز نابوكدناصور بمركو كاب يروشاليم ناب بابيلون استوسدو سباتيو نغوس نابوكدناصور ناشفناز حلقاتهم سلوبات كاب دق اسرائيل كاب عليت نغوسن كاب ولدو ጨዋታት መንስያትን ምንም ጉድለ ዘይብሎምን መልከኛታት በሁሉ ጥበብ መስተውዓልትን ምሁራትን አእምሮኛታትን አባዳራሽ ንጉስ መቋም ዝኽሉን ሃሪዩ ከምጽ ብዝአዘዞ መሰረት ተሃሪዮም ናብ ባቢሎን ካብስተወስዱ ሰባትዮ ዳንኤልን ብጾቱን ቅድም ምርኮ ማለት ኣብ ኢየሩሳሌም ኣብ ዝነብሩ ልኡዋን ብናይ ባዕሎም ሕግን ስርዓትን እዮም ዝነብሩ ነይሮም ሓቀይዶ በሐጺሩ ኣብ ኢየሩሳሌም ከም አይሁድ እዮም ዝነብሩ ነይሮም ንበዓል ዳንኤል ካብ ኢየሩሳሌም ና ባቢሎን مساسدوهم ات ابي مسجدل اب قدميهم استغترن تاي اندهر إلنا كميلنا كما ايهود اب بابيلون ننبر زبلين يرو امين امين كلتيو زتفلالي منغستي ناي بابيلون منغستن ناي ايهود منغستن زتفلالي اب بابيلون كم ايهود نخينبرو منغست بابيلون كابኦም ዝጠልቦ ነገር አሎ እዚ ድማ ንዳንኤልን ብጾቱን አዝዩ አብብድሆ ነሩ ማለት أبقال أملاخ أبقال أي قرنطوس مئراف شديشته كاب 10 شعاته كسا 10 شمونت كيدنا خنا نبب كلنا كمزي يبل انتايبل سلزي كم مأخلهم وصون تفلي رخوص أيت تنكيو أنا ون كقبلكمي يبل إجزابيه أبو دما أخونكم نسخاتكمون أوداتن أوالدن كتكونوني إخو يبل اتخلو زكاء القويتا يبلنا آمين هارب أولوس أدمي نابزق أطر مبصحو كاب أطري 14
كسعسر شدشت أبزلو كفلي انت إلوام نيرو نسب قرنطوس مستوم زي آمنو أب حدا عرقود كنتسمد كتسمدو خمزي باللوم صدقن حاتياتن كمزي الراخبو برهان مسألمات منم هبرت كمزي باللو كريستوس مس بيليال سممق خمزي بلون آمان مسي آماني منم قده خمزي بلو مستزاربيو نزي حجي زنببنا يقال تزاريبون تايلو سلازي كما أخلو موتون تفلين رخص أيت تنكيو أنا ونك أبالوكم يبلغ زيابير أبو دما خونكم نسخاتكم من أوداتن أوالدن كتكونن يخم يبل أتي كلو زكالو قويتايب لنا نفسو كفنا نتي كما أخلو موتون تفلين رخص أيت تنكيو زبلك آل نسمرالو أمين እግዚአብሔር ማአሲዩ ከሙሉድ ዝቅበለና እንደህር ኢልና ክንፍለይ ኮለናይ ክንተሐዋወስ ኮለናይ ኮነ አሜን ዶ نزغفلي كنببو زدلو خلو عند مخنيات سلمنتايو اتي غزارسنا مفلاي زي مفلاي نعانا زحدق وي اتوساني نعانا اتحادقه وساني كم زخونه خريئكم دلي امين دو قدسا كنفلي كينفلي اباين اباحاتكم زتحادقه نعانا استحادقه نغري كبرنا املاح يكون املاح بعلو خفلينا يغئلي جن مر اتي مرچا نعانا هيبونا امين دانيال سمعوني صبو غيركم لومي حدا نغر كتحزكم سلازدلوخي دانيال ابتي منم مرچا اب زينبرو اوان حدا نغر كغبر وسين اللهم دوم ساي اتزوسنو وساني انتايو دانيال زوسنو وساني انتايو اب بابيلون كم ايهوداوي كنبر وسينو امين دو انا نسخاتكم لومي لك خم دانيال از عينت وسانه خنوسن غويتا سلازدلينايو نزقال زز نغرنا زلو امين دو دانيال ابت زي مچو خنتات ابت زي طعمبوتا تماريخو ابز خدلو سفرا ابتحتي مركو ابزنبرلو ساعات حدا وساني وسينو انت عينت وساني وسينو ابابيلون كم ايهودا وخنبر وسينو خبرنا املاخين يخون كم انتو يزنبب كلكم دانيال غنا يبلنا بتي بالانغوس بتساتي وينن كيركس بلبو حلنا يبلنا بلبو حلنا وي دغمو محلان انتي مخانو كنري دسبلني قدوسان حلنا خنبل كولنا منالبات ان نسخاتكم كم ز حسيبو طراي كن إلنا خنترجمو سلنخل أتي حلنا زبل قال ويدما محلان زبل قال انتي مخانو كريئكم دسبلني حلنا مالت قدوسان بحصير تغرينيا بحصيرو خنترجمو خولنا حدا نجر كغبر كاب لبو وسينو مالتي خبرن شمو يخون امين دو قدوسان حلنا زبل قال دانيال انتي غيرو حدا نجر بزعباتي زحلنو نجر حدا نجر نمغبار وسينو بلبو وسينو دانيال تزاز نغوس انديو كميلي مون تزاز نغوس كابي غلا ايبلا انتاي دا كميلي ابزخو نتات ناملاخ زخبرو كمي غيري نرسي كابرخس زهلوا ايلو كبرنا املاخ يكون بلبو بزعبا اتي زتحساسبو وي زچنقو نجر حدا نجر كغبر كمزلو وسينو لو منوسن سبات يغبرنا غويتا امين دو كمز زنببنا يودما كيدو نتحلقا سلوبات بتبلع نغوسن بتساتي وينين بقد خيركس لمينو ويبلنا سقيلو دانيال انتاي مو هنغبرينا تماريخنا اندينا انتاي مو هنغبر بابيلون اندينا سلنا يلو مس بابيلوناوين اي تحواوسن كبرنا املاخ يكون ابندا نغستات كتنبر كلها كم تقولنا نفولطو بتناي نغوساويان سرعات كتمراهن كتنبرن قديتاي مرچا يكون نزي زي مغبار كم تتحلق اسلوبات دانيال زبلو يقطعكاي دانيال نزي زي فلت كونيون ايكون نتزوسنو وساني وسينو قدوسا دانيال اتا نسو كم دانيال باقمو خغبرو زلو نجر كغبر سلا زلو يو نزو وساني وسينو يسوس غويتاي لو ما حدا نجر كريئكم سلا زدلو خوي نزي ززاربكم زلو معاسيو صبوق غيركم سمعوني ابز مساي كم زلوكم امين امين صحافو ملكت اندا غبركم كبرنا املاخ يكون معاسيو دانيال اب قدمتي حلقه سلوبات موغس محرت الرخيبو اندحر إلنا معاسيو دانيال اب قدمي اتحلقا سلوبات موغسن محرت الرخيبو اندحر إلنا دانيال بتبل ان مستنى نغوس كيركس بلبو مسحلنا وي مسوسني دانيال اب بابيلون كم بابيلوناويان نخينبر مسوسنيو اغزيابير اب قدمتي حلقا سلوبات موغسن محرت الرخيبو خبر نشمو يخو مبزحتنا نعاي انكولا
وسيكا مالتي نتي بدحر وسانه ناي دانيال زمص نغرينا ندلي حقيده قدسان موغسن محرتن كركب زي دلي سب ولا حد يله لومي انا كم اغلغالي ازي هياو قال كنغركم امنغست املا كوم يكونن زسر انا نسخاتكم نسغوم غويتا دما خبر يغلص امين دو لوما انا كسغوم يبلو ኢየሱስ ክርስቶስ ጎይታይ ንስሓትኩም አክሽን ምስወሰድኩም ዩ እቲ ሪአክሽን ናይ እግዚአብሔር ዝቅጽል ክብርን አምላኽ ይኹን ሪአክሽን አይኮንን ዝቅጽል ቅድም አክሽን ይዝቅጽል እግዚአብሔር ስሙ ይባረክ ዳንኤል ምሰጎመ ዩ እግዚአብሔር ሞገስን ምህረትን ከሰንዮ ገይሩ ኢየሱስ ክርስቶስ ጎይታይ አሜን ዶ አመንግስት አምላኽ ኮም ይዝሰረ ከም ዳንኤል አብ ቅድም ሐላቁና አብ ቅድም ሰባት ሞገስን ምህረትን ክንቀበል እንድሕር ደሊና ቅድም ንአምላኽ ክነኽብር ክንሕልን አሎና ኢየሱስ ክርስቶስ ጎይታይ ቅድሚ ናይ አምላኽ ምላሽ ናትና ውሳኔ ስለዝቅድም ማለት ከም ምሩኽ ከም ተማሪኹ ዝኸደ ዳንኤል ዝወሰነው ውሳኔ አዚሁ አደገኛይ ምክንያቱም ምሩኽ ናይ ገዛርሱ መሰል ዘይብሉ ሰብ ስለዝኾነ ማለት ይሁን ደአምበር ዳንኤል ኣብ ትሕቲ ባቢሎናውያን ኮይኑ ብስርዓት ሰማይ ክመላለስ ክነብር ወሲኑ ሎም እግዚአብሔር ነፍስ ወከፍና ከምዚ አይነት ውሳኔ ክንውስን ይዝደለና ዘሎ ዳንኤል ኣብቲ ዘይምች ስፍራ ኮይኑ ንጎይታ ከኽብሮ ምስ ሓለነ ወይ ድማ ምስ ወሰነ እዩ ኣብ ቅድሚ ተሓለቃ ስሉባት ሞገስን ምሕረት ረኺቡ ክብርን ሽሙ ይኹን መጽሐፍ ቅዱስና ተጠንቂቅና ክንምርምሮ ኮለና ናይ አምላኽና ባህሪ ልክ ከምዚ ኣብ ህይወት ዳንኤል ንሪኦ ንሕና ምስ ወሰና ይንሱ ጣልቃ ዝኣቱ አሜን ብዙሕ ኣብነታት ክንጠቅስ ንኽእሊና ኩላህና ከምቲ ዳንኤል ኣብ ትሕቲ ናይ ባቢሎናውያን ስርዓት ዝነበረ ንሕና ውን ሎሚ ብተመሳሳሊ ኣብ ትሕቲ ናይ ባቢሎናውያን ስርዓት ኢና ነብር ዘለና ኣብ ትሕቲ ናይ ባቢሎናውያን ስርዓት ንሓሉ እምበር ከም ባቢሎናውያን ክነብር ግን ኣይተጸዋዕናን አሜን ዶ ኣነ ከም ባቢሎናዊ ክነብር ኣይተጸዋዕኹን በሉ ኢየሱስ ክርስቶስ ጎይታይ ኣነ ብስርዓት አምላኽ ክመላለስ ክነብር የተጸውዐ በሉ ኢየሱስ ጎይታይ ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 15 ካብ 18 ክሳብ 19 ንደቀ መዛሙርቱ ክዛረቦም ኮሎ ከምዚሉ ነይሩ ኣብ ወንጌል ዮሐንስ ምዕራፍ 15 ካብ 18 ክሳብ 19 እንታይ ይብል ዓለም እንተ ጸላእትኩም ንዓይ ቅድሜኹም ከምዝ ጸላእትኒ ፍለጡ ካብ ዓለም እንተ ትኾኑስ ዓለም ናታ ዝኾነ ትፈቱያ እሞ ምፈትወትኩም ነይራ ኣነ ደኣየ ካብ ዓለም ዝሓረኽኹም እምበር ካብ ዓለም ኣይኮንኩምን ስለዚ ዓለም ትጸላእኩም ያ ኣይብለና ኢየሱስ ጎይታይ ነፍስ ወከፍ ነዚ ድምፀይ ዝሰምዕ ዘሎ ሰብ ነቲ ካብ ዓለም ኣይኮንኩምን ዝብል ቃል የስምረሉን ይእመኖ ነዚ ቃል እዚ አሜን ዶ ኣነ ንስኻትኩምን ዋላኳ ኣብዛ ዓለም ንንበር ካብዛ ዓለም እዚያ ኣይኮናን ኢየሱስ ክርስቶስ ጎይታይ ኣነ ይኮንኩን ዝብለኩም ዘለኹ ነዚ ቃል እዚ ባዕሉ ኢየሱስ ክርስቶስ ይተዛሪቡ ካብ ዓለም ሓሪኩም እምበር ንስኻትኩም ካብ ዓለም ኣይኮንኩምን ኢሉ ኢየሱስ ክርስቶስ ካብ ዓለም ከም ዘይኮና ዲክሌር ገይሩ ኣዊጂ እግዚአብሔር ስሙ ይባረክ ኣነ ንስኻትኩምን ነዚ ሓቂ እዚና ክንሓቅፎ ዘለና ነዚ ሓቂ እዚና ክንጭብጦ ዘለና ኢየሱስ ክርስቶስ ጎይታይ ኣነ ዋላኳ ኣብ ዓለም ይንበርንበር ካብ ዓለም ኣይኮንኩን ኢልና ክንእውጅ ኣለና ኢየሱስ ክርስቶስ ጎይታይ ነቲ ኢየሱስ ክርስቶስ ዘድመጾ ድምጺ ክነድምጾ ኣለና ኢየሱስ ጎይታይ ሃሌሉያ ዋላኳ ከምቲ ጎይታ ኢየሱስ ዝበሎ ነፍስ ወከፍና ካብ ዓለም ይሕረየና እምበር ንሕና ካብዛ ዓለም እዚኣ ኣይኮና ሰይጣን ይስማዕ ሰባት ይስምዑ እግዚአብሔር ስሙ ይባረክ ጎይታ ኢየሱስ ነዚ ሓሳብ ኣብ ምዕራፍ 17 ስለ ደቀ መዛሙርቱን ስለቶም ብስብከቶም ዝኣምኑ ብሓጺሩ ንኹላህና ኣብ ዝጽልየሉ እዋን ካብ ዓለም ከም ዘይኮናውን ኣብኡን ተዛሪቡናሉ ኢየሱስ ጎይታይ ኣነ ካብ ዓለም ኣይኮንኩን እስከበሉ ቅዱሳን ሃሌሉያ ንገርዋን ነብስኹም ኣነ ካብ ዝተውዕለሎ ዝግባኣና ነጥብታት ኣለኹ ዶም ሳኹም ቅዱሳን ኣብዚ ቻት ጸሓፉለይ ቅዱሳን ሓደ ከምቲ ኣነ ካብ ዓለም ዘይኮንኩ ንሳቶሙን ካብ ዓለም ኣይኮኑን እሞ ዓለም ጸልዓቶ ዝብል ሓሳብ ኢየሱስ ክርስቶስ ጎይታይ ካልኣይ ኣብ ቁጥሪ 15 ንረኽቦ ካብቲ ክፉእ ትህልዎም እምበር ካብ ዓለም ክተውጾም ኣይኮንኩን ዝልምን ዘለኹ ዝብል ሳልሳይ መወዳእታን ድማ በአንድነት ፍጹማን ክኾኑ ዓለም ድማ ከምቲ ንዓይ ዝለኣካንን ዘፍቀርካንን ከምኡ ንኣቶሙን ከም ዘፍቀርካዮ ምእንቲ ክፈልጥሲ ንሕና ሓደ ከም ዝኾንና
أنا أباتاتهم نسخاون أباي حدا مأنتخو خونو أنا تزحب كاني كبر حابكوهم زبلو نتبتاتهم كبر نشوميهم أزيو بعضبل أدمي نابتي زرزرنا يم حسب محلافنا بزعبات قويتا أبي يوحنس 10:4 تزاربو حسب قرب كزارب دسبلني انتا إلو قويتا يسوس كريستوس أنا قالك حابكوهم يبا جابير سمي بار ازي أنا قالك حابكوهم زبل قال ويدما حسب متنتان زليو تقلو الحساب حكيدا قدوسان إذا بتقرينيا قالكا زبل قال بغريك لوغوس زبلو قال مالتي تلوغوس زبل قال ترجمون تاي مالتي زربا وي مدره قال سبز تزاربو زربا እግዚአብሔር ዝበሎ ድንጋገ አዋጅ ውሳኔ ትእዛዝ ካብ እግዚአብሔር ዝተዋሃበ ህጊ ወይ መምርሒ ትእዛዝ መትከል እግዚአብሔር በነቢያቱ ተዛረቦ ትንቢታት ትምርትታት አስተምሮታት ሰረተ እምነት ዝብል ትርጉም አለው ጌታ ኢየሱስ ክርስቶስ አነ ንቃልካ ሐብኩዎም ክብል ኮሎም በአር እንታይ ዝብል ዘሎ እንደሕር ኢልና ህግኻ ስርዓታትካ ትእዛዛትካ መምርሒታትካ መትከልካ ድንጋገኻ ውሳኔታትካ በአብዩ ኸአ ንገዛእ ርሰይ ሐብኩዎም ይዝብል لنا زلو خبر نشوم يكون آمين نexavier قال هيوتي نexavier قال ممرحي نexavier قال معقوبي نexavier قال نخلو زفتره لعل خلو زلعلماوي قالي ويتان دق مزامرتون بار اتزابيه هيابي هيبوم نعين اخاتكم من قويتا اتزابيه هياب هيبونالو السوخا انتايو ازخن مرحالو كنبرلو إلو زهابنا قالي يسوس كريستوس قويتاي امثالي سلسته قطر حدن قطر خلتن كيدنا كننبب كولنا انتايب لنا ودي من واح معالتتاتن عمتات هيوتن سلامن كوسخلكا يمو نحقي اي ترسعيو لبخاون نتزازاتي يحلوني اتي كاب قويتا استقبلنا يو قال زسرح ويتتقمتنا يتستقبلنا يقال نخون معاسي اندحر إلنا نتقال مسن نحلو مالت نتقال كنبرلو خولنا تقباراوي كنقبرو خولنا تراي ويتا يسوس أنا نقالكا حبكوهم كبل كلهم بقار بزعبا اتي هياون مسلت انزخونة كيسلت ازي ملس هيوتن منفسن زخونة كلو بقو زخونة بزعبا اتي حلفا سمو زخبرو زل عالماوي نزل عالم ساني ازنبر قاليو ابزز الزارب زلو خبرن شوم يخون آمين ويتا يسوس نقالك زيابير زحابنا بقار بتقال كنبر كم تتقبلنا يو خوينا كنملالسن كنبرن يسوس ويتا لومي أنا النسخات من كنفلطو زغبانا حقلو كمزي يسوس بعلو ابقالو تزاربنا انا نسخاتكمن كمتي تزصوعنا كاب عالم زيكونه نحناون كاب عالم ايكونا كاب عالم اندحر زيكونا كابينا مالتيو اتي بقدس اتصوعنا غويتا كاب سماي سلازخونه نحنا دما ناتو سلازخونا نحناون سماياويانينا امين نحنا كابتا نخلو تغز سعاريت زخونت منغستي ابكالا اي تيموثيوس مراف 1 قطر 9 كمز زبل قال الله أملاخ بفقاد رسون باتي بخريستوس يسوس قدم زمانات عالم التوهبنا تقان أدحاننا بقدس صواعون صواعنا نمبر بقبري أيكونن يبلنا نزق على زي بمحارين يخن بمبتعمل دسبلني انتا يبل أبكالايت إيموتيوس مراف هذا قطرة شعاته يادانن يبلنا بقدس ما تقراريت أران اكزيابير نونا يهم اند راسو أصابنا تقامت النونجي اند سراتشن متن عيدلم يهم تقا كزلالم زمانات بفيد بكريستوس يسوس تسطني يبلنا እግዚአብሔር ስሙ ይባረክ ስለዚህ አነ ንስኻትኩምን ናይቲ በፍቃድ ርዕሱን በቲ በክርስቶስ ኢየሱስ ቅድም ዘመናት ዓለም ተዋሃበና ጸጋ ዘድሃደና አምላኺና አሜን ነህና ነገዛ ርስና አይኮናን ዋና ዘለና ሰባቲና ከምቲ እቲ ዘድሃነና ኢየሱስ ክርስቶስ ሰማያዊ ዝሆነ አነ ንስኻትኩምን ሰማያውያኒና ሰማያውያን እንደህር ኮይና ድማ በናይ ሰማይ ስርዓት አብዛ ምድርዚአ ክንመላለስ አሎና ማለት ኢየሱስ ክርስቶስ ጎይታይ አሜን እዚ ሁሉ ዝብል ዘለኹ ሓደ ነገር ክብል ስለዝደለኹ ከምቲ ኢየሱስ ክርስቶስ ሰማያዊ ክነሱ አምድሪ ይመላለሰሉ አብዝነበረ እዋን ከም ሰማያዊ ዜጋ ይነብርን ይመላለስን ዝነበረ ናይ ሰማይ አጀንዳ ሄዙ ዝተመላለሰ አንንስኻትኩምን አብዛ ምድሪ ከምኡ ክንመላለስና ተጸዊዕና ዘለና አሜን ዶ ናይ ሰማይ አጀንዳ ሄዝና ክንመላለስ ኢና ተጸዊዕና ዘለና ኢየሱስ ጎይታይ ኢየሱስ መን ምዃኑን ካበይ ምዃኑን ስለምንታይ አብዛ ምድሪ አሎ አጸቢቁ ዝፈልጥ ሰብ ከም ዝነበረ
ኢና ንርኢ ዘለና ኣብዚ ኣነ ንስኻትኩምን ልክ ከም ጎይታናን መድሓኒናን ኢየሱስ ክርስቶስ ሓደ መንነትና ንፍለጥ አሜን ንሕና ሰማያውያን ኢና ኣብ ምድሪ ንነብር ግን ዜግነትና ሰማያዊ because እቲ ዝዓደገና እቲ ንሕና ናቱ ዝኾና ጎይታ ካብ ሰማይ ስለዝኾነ ማለት ኢየሱስ ጎይታይ ኣነ ንስኻትኩምን ልክ ከም ጎይታናን መድሓኒናን ኢየሱስ ክርስቶስ ሓደ መንነትና ክንፈልጥ ይግባአና ካልኣይ ከም ምድራውያን ዘይኮነ ከም ሰማያውያን ኣብዛ ምድሪ ክንነብር ኣለና ጎይታ ሎሚ ኣነ ንስኻትኩምን እዚ ከምዚ ዓይነት ህይወት ክንነብር ከም ዘለና ክነግረና እዩ እዚ ቃል እዚ ሰደልና ዘሎ ኢየሱስ ክርስቶስ ጎይታይ እዚ ዓይነት ህይወት ክንነብር ግን መን ምዃናን ካብይ ከም ዝኾናን በየናይ ምምሕዳር ንመሓደር ክንፈልጥ ኣለና አሜን ዶ ጎይታ ኢየሱስ ንሱ ካብዛ ዓለም ከም ዘይኮነ ኣብ ዮሐንስ 17 ጥራሕ ኣይኮነን ተዛሪቡ ኣብ ምዕራፍ 18 ቁጥር 36 ውን ኣብ ቅድሚ ጲላጦስ ምስ ቀረበ ንጲላጦስ መንግስቱ ካብዛ ዓለም እዚኣ ከም ዘይኮነት ብትብዓት ተዛሪቡ ኣሎ አሜን ዶ ኢየሱስ ከኣ ይብለና ኣብ ወንጌል ዮሐንስ ምዕራፍ 18 ቁጥር 36 ኢየሱስ ከኣ መንግስተይ ኢሉ መንግስተይ ካብዛ ዓለም እዚኣ ኣይኮነትን መንግስተይ ካብዛ ዓለም እዚኣ አንተ ትኸውንሲ አይሁድ ከይተሓዝ ገላዌ ምተዋጉኡ ለይ ነይሮም ሕጅግና መንግስተይ ካብዛ ዓለም እዚኣ ኣይኮነትን ኢሉ መለሰ ጲላጦስ ድማ እምበኣርክስከ ንስኻስ ንጉስ ኢኻ በሎ ኢየሱስ ከኣ ንጉስ ምዃነይሲ ንስኻ እኳ ትብል ኣለኻ ኣነ ንሓቂ ክምስክር ምእንቲ እዚ ተወለድኩ ምእንቲ ዝውን ናብ ዓለም ዝመጻኹ ካብ ሓቂ ዝኾነ ሁሉ ከኣ ድምፀይ ይሰምዕ እዩ ኢሉ መለሰሉ ይብለና ኢየሱስ ኣብዚ ግሉጽ ዝገብረልና ነገር እንታይ እንደሕር ኢልና ንሱ ናይታ ሰማያዊ ናይታ ንኹሉ ትገዝእ መንግስቲ ንጉሳ ከም ዝኾነ አሜን ዶ ኢየሱስ ጎይታይ ጲላጦስ እምበኣርስከ ንስኻ ንጉስ ኢኻ ኢሉ ምስሓተቶ ኢየሱስ ዝመለሰሉ መልስ እንታይ እንደሕር ኢልና ንጉስ ምዃነይሲ ንስኻ እኳ ትብል ኣለኻ ብምባል ንጉስ ምዃኑ ክነግሮ ከሎ ንሪ አሜን ነዚ ሓሳብ ቅዱሳን ጽቡቕ ጌርኩ ስምዑኒ ነዚ ሓሳብ ሱቕ ኢለ ከም ዘይለዓልክዎ ክርዳኣኩም ደስ ይብለኒ ኣነ ንስኻትኩምን ዋላ እኳ ኣብዛ ዝወደቐት ዓለም ብናይ ጸልማት ገዛእቲ ኣብቲ ማሕደር ዓለም ንነብር እንተኾና ከምቲ ንጉስና ካብዛ ዓለም ዘይኮነ ንሕና እውን ካብዛ ዓለም ኣይኮናን ኢየሱስ ጎይታይ ካብዛ ዓለም ከም ዘይኮና እንደሕር ፈሊጥናን አሚንናን ድማ ከም ሰማያውያን ኣብዛ ዝወደቐት ዓለም ክንነብር ኣሎና ጻውዒትካ ሰማያዊ ከም ሰማያዊ ኣብዛ ምድሪ ክትነብር እዩ አሜን ዶ ናይ ሰማይ አጀንዳ ኣብዛ ምድሪ ክንገልጽ ክነንጸባርቕ ዝተሓረና ሕርያት ወለዶይና ኢየሱስ ክርስቶስ ጎይታይ ኣቀዲምና ዘንበብናዮ ክፍሊ ማለት ኣብ ዮሐንስ 17 ካብ ቁጥር 15 ክሳብ 18 ኣብ ዘንበብናዮ እንታይ ኢሉ ነይሩ ጎይታ ኢየሱስ ክርስቶስ ካብቲ ክፉእ ክትሕልዎ ምንበር ካብ ዓለም ክተውጾም ኣይኮንኩን ዝልምን ዘለኹ ሕጂ ቅዱሳን ክተስተብልዎ ይደሊ ኣለኹ ጎይታ ኢየሱስ ክርስቶስ ንሕና ካብዛ ዓለም ቫኒሽ ክንገብር ወይ ድማ ክንጠፍ ወይ ከምቲ ንሱ ናብ ሰማይ ዝኸደ ክንከይድ ኣይኮነን ጸልዩ ኣብዛ ምድሪ እዚኣ ሚሽን ስለዝነበሮም ደቀ መዛሙርቱ ኣብዛ ምድሪ ኣነ ንስኻትኩም ተልእኾ ስለዘለና ጎይታ ሓደ ጸሎት ጸልዩ እንታይ ዝብል ጸሎት ጸልዩ መሲልኩም ካብቲ ክፉእ ክትሕልዎ ምንበር ካብ ዓለም ክተውጾም ኣይኮንኩን ዝልምን ዘለኹ ኢሉ ኣብዚ ጸሎት ኣነ ንስኻትኩም ተኻቲትና ኣለና ኣብዚ ጸሎት እትዋቲና ኢየሱስ ክርስቶስ ጎይታይ አሜን ዶ ስለምንታይ እዩ ጎይታ ኢየሱስ ክርስቶስ ካብቲ ክፉእ ክትሕልዎም ኢሉ እንደሕር ኢልና እዛ ምድሪ እዚኣ እዛ ዓለም እዚኣ በቲ ክፉእ ስለተተሓዘት በቲ ክፉእ ትመሓደር ስለዘላ እዚ ክፉእ ድማ ንደቂ ብርሃን ስለዘይፈቱ እግዚአብሔር ስሙ ይባረክ አሜን ዶ ክፉእ ዝበሃል ገዛኢ ኣሎ ካብቲ ክፉእ ዝብሎ ዘሎ እዚ ክፉእ ተባሂሉ ዘሎ ዲያብሎስ ኢየሱስ ክርስቶስ ጎይታይ ካብቲ ክፉእ ክትሕልዎ ምንበር ካብ ዓለም ክተውጾም ኣይኮንኩን ዝምልምን ዘለኹ ምክንያቱም ኢሉ ከምቲ ኣነ ካብ ዓለም ዘይኮንኩ ንሳቶም ካብ ዓለም ኣይኮኑን በተሐቂ ቅዱሶም ቃልካ ሓቂ እዩ ከምቲ ንዓይ ናብ ዓለም ዝለኣካኒ ከምኡን ኣነ ናብ ዓለም ለኣክዎም ኢሉ ሚሽን ኣለዎም ተልእኾ ኣለዎም እግዚአብሔር ስሙ ይባረክ ኣብዛ ምድሪ ክጸንሕዮም ተልእኾም ክሳብ ዝፍጽሙ እቲ ሚሽኖም ክሳብ ኣኮምፕሊሽ ዝገብሩ ኣብዛ ምድሪ ስለዘለው
قدم أنا بسمك حلي يوم نيره حججن وابو أنا نبخس لازمت زلخو نزوم زحاب كاني كتحلوهم إلا منك الله يلو إخزابير سمي بار أمين دو بزي يسوس كريستوس زت عليه تصلوت أنا نسخاتكم من تخاتيتنا لنا أبزت صلوت أتواتنا يسوس كريستوس قويتاي حجون قويتا بات قويتا زت عليه تصلوت تحلينا ننبر زلنا سباتنا يسوس كريستوس قويتاي كبرنا أملاخيهم كم تأنتو يزولكوه إذا أبز قويتا كفو إلو بتككلين مان النتو قليس وزلو من يندحر إلنا ديابيلوس قويتا يسوس بزمان النتو أبزت فلالي قط أميتات وي أبتمرتاتو تأيسولو نعبنت أماتيوس حموشتا سلاسان شوعاتن كيدنا كنا نبب كولنا انتايب للناسي زوم دك منغستي هيوتنا كميك خون كولو خزارب كولو ويتان تايلو نغركم سيلو اوا ايكونن دا ايخون كابز زبزه كاب تخوفو يبلنا تخوفو زبل قال كفاات يزمسلنا قالينا كفاات غيرنا نوسدينا ازي كاب زخوفو يزبلو سورس اتس كوفو تباهيلو زلو منچناي كل غفاات مالتي يسوع كريستوس غويتاي لو مخنلا ليولنا عالم بزخوفو يا تتحيزا زلا بزخوفو يا تمحدر زلا ناتي ناتاتكم من محدار جن كابت سمايو እግዚአብሔር ይመስገን አሜን ዶ ካብዝ ዝበዝሐ ካብት ኩፉ ይብለና እትኹፉ ማኒ ዲያብሎስ ምንጭ ሁሉ ሐሶት ዝሆነ source of every evil ማለት ናይ ኩሉ ክፍአት ምንጭ ዝሆነ ማለት ጎይታ ኢየሱስ ክርስቶስ በትክክለኛ ማንነቱ أبزي كجلسلنا خلوا ينادر إزالنا يسوع قويتا يسوع نتوم صلوت محرنا إلهم صحته ودك أمزامرتو أماتيو شديشته عسر سلسته صلوت كمهرام كله هذا كابت صلوت كتصلي وزلوهم نجار انت إلوهم كابت كفو عدحنا النمبر نفتنا أيتأتونا أمين زيت هذا صلوت دابير سمي بار كفو الله أبزام درزيا نزام درزيا جزي زلوا تأتي عالم سي بتأكوي تتحيز خمس اللايب عالم بتأكوي تتحيز يزلا حيزوا لنا عالم نحنا جن كاب عالم سلزي كنا نا يسوع سلزي كنا أي كحزنا أي كلن إخزابير سمي بار كاب كفو أدحنا النمبر نفتنا أي تتونا من قستن حيلن كبر نزل عالمنا تكايمو آمين إلكم تقليلو زون كاب كفو الوزلو كاب تمنش كل غفاء زخونة ديابيلوس حلونا إلكم تقليلو إخزابير سمي بار نماتيوس عسر سلسته عسر شعته كيناون تنبيبنا نتابلنا قال منغست سميعوس زيستوعلو كله تخفو يمصمو نتابلبو استزرأ يمنطلو تي ابطقا منغد تزرأ زيب رومي قال املاح نسمع لنا እግዚአብሔር ስሙ ይባረክ በዚህ ዘሐበና ቴክኖሎጂ ተጠቂምና ነዝቃል እዚ ነዝህያው ዝገብር ቃል ዝፍውስ ቃል ናብት ዝቅጽል ምዕራፍ ዘሳገር ቃል ንሰማዕ ኣለና እንድሕር ግን ነዝቃል ዝኸውን ቦታ ዘይብልና ጎይታ ኢየሱስ ክርስቶስ እትخፉ ኢሉ ገሊጽዎ ዘሎ ኣብ አፍደገ ይጽበይካይ እንታይ ከገብር እዩ ዝጸባበይ እንድሕር ኢልና ነቲ ኣብ ልብ ሰብ ዝተዘርአ ዝቦቅል ቃል ዘስልጥ ቃል ዝፍውስ ቃል ዘሳግር ቃል ክምንጥል ይጸባበይ ማለት ኣብ ጥቃ መንገድ ተዘርአ እዚ በቃ ቦታ ዘይረኸብ እቲ ቃል ቦታ ተዘይረኺቡ አይቦቅልን ይሐጉግ ማለት ኣብዝውን እቲ ክፉ ወይ ድማ the wicked ኢሉ ገሊጽዎ ዘሎ ዲያብሎስ ዮሐንስ ኣብ ቀዳማይ መልእክቱ ምዕራፍ 2 ካብ 13-14 እንታይ ኢሉ አቱም አቦታት ነቲ ካብ መጀመርታ ዝነበረ ፈሊጥኩም ይኹሞ እጽሕፈልኩም ኣለኹ አቱም አግባዝ ነቲ እኩይ ሲኢርኩም ይኹሞ እጽሕፈልኩም ኣለኹ ሎሚ ነዚ እኩይ ክንስዕሮ ዳብር ስሙ ይባረክ ሲኢርና ድማ በተሰማያዊ ምምሕዳር ኣብዛ ምድሪ ከም ሰማያውያን ክንመላለስ እዩ ወይታ ነዚ ቃል ዝሰደልና ዘሎ እግዚአብሔር ይመስገን ከምዞም ዞም አግባዝ ነቲ እኩይ ሰዓርዎ ነዚ እኩይ ክንስዕሮ ከም ዘለና ይጎይታ ዛረበና ዘሎ አቱም ቆልዑት ነቦስ ለዝፈለጥኩሞ ጽሒፈልኩም ኣለኹ አቱም አቦታት ነቲ ካብ መጀመርታ ዝነበረ ፈሊጥኩም ይኹሞ ጽሒፈልኩም ኣለኹ አቱም አግባዝ ብርቱዓት ስለዝኾንኩም ቃል አምላኽ አባኻትኩም ይነብር ስለዘሎን ነቲ እኩይ ሲኢርኩም ይኹሞ ጽሒፈልኩም ኣለኹ ይብለና አነ በዝበረኸት እዚ كبارخكم آمين قال أملاح أباخاتكم ينبر نزل عالم قال أملاح يسعنا بهوتكم آمين دو انتهي لهم أتوم أقبازات برتو عسل زخونكم اتزبرتكو قالوا يزبرتاك قالوا اندهر لك برتو إيخاتهو انتهي لهم أتوم أقباز برتو عسل زخونكم
قال أملاك أباخاتكم ينبر سلازلو أكتيف مالتي دورمانت زي كونه زسرح قال أبوشتكم سلازلو مالتي قال أملاك أباخاتكم ينبر زبل continuous مالتي እግዚአብሔር ስሙ ይባረክ እንታይ ሉቃሲ ነትእኩይውን ሲዕርኩም ማይኹሞ ጽሒፈልኩም አለኹ ብለና እግዚአብሔር ይመስገን ነትእኩይ እትእንኮ መንገዲ ነትእኩይ እንስዕረሉ እንኮ መንገዲ እንታይ እንደህር ኢልና ከምቲ ኢየሱስ ክርስቶስ ነትእኩይ በቃል አምላክ ገይሩ ዝሰዓሮ ጽሑፍ ይናበለ ዝሰዓሮ በቃል አምላክ ይኻትስዕሮ እግዚአብሔር ስሙ ይባረክ አሜን እትእኩይ ካባኻ ዝርሐ ቃል አምላክ አውሽጥኻ እንደህር ሓዲሩሎ ቃል አምላክ አውሽጥኻ አክቲቭ እንደህር ኮይኑ እግዚአብሔር ስሙ ይባረክ አብቀዳማ ዮሐንስ 3:10 ተخلተውን ከምዚ ዝብል ቃል አሉ ከምቲ ካብ እኩይ ዝነበረ ንሓው ኸኣ ዝቀተለ ቃየል አይንኹን ስለምንታይ እዩ ዝቀተሎ ግብሩ እኩይ ግብሩ ሓው ግና ሰናይ ስለዝነበረ እዩ ይብለና እኩይ ተባሂሉ ተገሊጹ ዘሎም በአር ዲያብሎስ አብቀዳማ ዮሐንስ ምዕራፍ 5 ካብ 18 ክሳብ 19 ዘሎ ቃሉን እንደህር አንቢብና ከምዚ ይብለና እቲ ካብ አምላክ ተወልደ ዘበለ ርእሱ ይህሉ አሜን ካብ አምላክ ስለዝተወለድኩ ርእሰይ ይህልዌ በሉ እግዚአብሔር ይመስገን እትእኩይውን ይሉ እቲ ጽቡቅ ገርኩም ሰምዑን እዚ ቃል እዚ ኩላትኩም አብልብኹም ጻሐፍዎ እንታይ ይብል አብቀዳማ ዮሐንስ ምዕራፍ 5 ከ18-19 እቲ ካብ አምላክ ተወልደ ማለት አነ ንስኻትኩምን ማለት ርእሱ ይህሉ ርእስና ክንህሉ አለና እትእኩይውን አይትንኪዮን እምበር እቲ ካብ አምላክ ተወልደ ኃጢአት ከም ዘይገብር ንፈልጥና ካብ አምላክ ምዃንና በዘላ ዓለሙን በትእኩይ ተታሒዛ ምህላዋ ንፈልጥና ይሉ ስለዚህ እቲ ካብ አምላክ ተወልደ ዘበለ እንታይ ገብር አለዎ ማለት ርእሱ ክሕሉ አለው ርእሱ ካብ ርክሰት ርእሱ ካብ ኃጢአት ርእሱ ካብ እከይ ነገር ርእሱ ካብቲ ምንጭ እኩይ ዝኾነ ናይቲ ምንጭ እኩይ ዝኾነ ተግባራት ብሙሉኡ ክህሉ አለዎ እንተ ዘይኮይኑ እቲ እኩይ አክሰስ ክህልዎ ክእል እዩ ኣብ ህይወት ስለምንታይ እቲ እኩይ ዘይትንኪዮ እንደህር ኢልና እቲ ካብ አምላክ ዘበለ ርእሱ ካብ እከይ ስለዝህሉ እግዚአብሔር ስሙ ይባረክ ዶም እግዚአብሔር ይደግፈና ርእስና ካብ እከይ ዘበለ ክንሕሉ ርእስና ካብ ክፍአት ዘበለ ካብ ተንኮል ዘበለ ካብ ቂም ዘበለ ካብ እግዚአብሔር ዘይخبር ዘበለ ካብቲ ኣብ መንግስቱ ክረአይ ዘይብሉ ነገራት ርእስና ክንሕሉ እግዚአብሔር ነፍሶ ከፍና ጸጉ ይብዛሐና አሜን እዚ ቃል እዚ አዚ ወሳኒ ቃል እግዚአብሔር ስሙ ይባረክ ካብ አምላክ ተወልደ ዘበለ እንታይ ይገብር ኢሉ ርእሱ ይሕሉ እስከበሉ ካብ አምላክ ተወልደ ዘበለ እንታይ ይገብር ኢሉ ርእሱ ይሕሉ ርእሱ ዝሕሉ ሰብ ድማ ከምዚ ክነንብቦ ጸናሕና እቲ እኩይ ፈጺሙ አይትንኪዮን እግዚአብሔር ይመስገን በንጻሩ እንድሕር ርእስና ዘይንህሉ ኮይና ግን እቲ እኩይ ክትንኪየና ይኽእል ሐዋርያ ጳውሎስ ንሰብ ተሰሎንቄ ኣብ ካልኣይ መልእኽቱ ምዕራፍ 3 ቁጥሪ 3 ክጽሕፈሎም ከሎ ከምዚ ኢሉሎ እንታይ ኢሉ ግናኸ ኢሉ እቲ ዘጽናዓኩምን ካብ ክፉ ዝህልወኩምን ጎይታ እሙን ይብለና አሜን አሜን ግናኸ እቲ ዘጽናዓኩምን ካብ ክፉ ዝህልወኩምን ጎይታ እሙን ይብለና ኩሉ ክፉ እምበአር ቅዱሳን ካብቲ ክፉ እኩይ ዝኾነ ዳቢሎስ ይዝመጽእ ስለዚህ ኻዩ ኢየሱስ እቶም ናቱ ዘበሉ ካብቲ ክፉኡን ክፍአቱን ክሕለው ናብቲ እሙን ዝኾነ አቦ ጸሊ ጎይታ ነፍሶ ከፍና ካብዚ ክፉኡን እኩይን ይሃልወና አሜን ዶ 17 ጎይታ እንታይ ኢሉ በተሐቂ ቀድሶ ቃልካ ሐቂ ቀድሶ ማለት ቅዱሳን ሎም እግዚአብሔር ይቀድሰና አሜን ንመንግስቱ ይቀድሰና ንሐሳቡ ይቀድሰና ንዓላማው ይቀድሰና ንፍቃዱ ይቀድሰና ኢየሱስ ክርስቶስ ጎይታ ኢየሱስ ክርስቶስ ተራ ጸሎት አይኮነን ጸሊ በጣም አዚ ወሳን ጸሎት ይጸሊ እንታይ ኢሉ ሓደ ካብቲ ጸልዩ ኣብ ዮሐንስ 17 በተሐቂ ቀድሶም ቃልካ ሐቂ ቀድሶም ማለት እንታይ ማለት እዩ ቅዱሳን ንዕላማ ኻፍለዮም አንጻሐዮም ማለት እግዚአብሔር ይመስገን ከምዚ ክነንብቦ ጸናሕና ቃል ዝነግረና ቃል አምላክ ሐቂዩ ቅዱስ እዩ ስለዚህ ኸአዩ ናይ መቅዳስ ኃይል ዘለዎ ኢየሱስ ጎይታ ኢየሱስ ክርስቶስ ኣብ ዮሐንስ 15 ቁጥሪ 3 እንታይ ኢሉ ነይሩ ንሳትኩም ከአስ አላት ዝነገርኩም ቃል ድሮ ንጽሐት ይኹም ኢሎም ንደቀ መዛሙርቱ ነቶም ደቀ መዛሙርቱ ካብቶም ካልኦት ንጹሐት ዝገብሮም ምክንያት እንታይ እንደህር ኢልና እቲ ካብ ጎይታ ኢየሱስ ሰምዕዎ ቃል እቲ ቃል ናይ መቅዳስ ኃይል ኣለዎ እግዚአብሔር ናይ ምንጻሕ ናይ ምፍዋስ ናይ ምስጋር ኃይል ዘለዎ ቃል ኢየሱስ ክርስቶስ ጎይታይ ነቲ ቃል ብምስሙዖም ጥራይ ግን አይኮነ ነቲ ሰምዕዎ ቃል ምስገዛእ ርሶም ስለዘወሓድዎ ክብርና አምላኽ ይኹን ንስኻትኩም ሳላት ዝነገርኩም ቃል ነቲ ዝነገርኩም ቃል ተቀቢልኩምሞ አሚንኩምሞ ብኡ ትመላለሱ ስለዘለኹም ኦሬዲ ንጹሓት ይኹም ኢሎም ኢየሱስ ክርስቶስ ጎይታይ ሎሚ በዚ ቃል እዚ ምንጻሕ ይኹነልና ምስጋር ይኹነልና አነ ንስኻትኩምን ነታ ኢየሱስ ክርስቶስ ተኺልዋ ዝኸደ መንግስቲ እንቐጽል ተወከልቲ ናይታ
ኣብ ሰማይ ዘላ መንግስቲና አሜን ዶ አነ ወኪል እስኪበል ኢየሱስ ክርስቶስ ጎይታይ መብዛሕቴና አነ አምባሳደር ናይ ክርስቶስ እየ ንብሊና እግዚአብሔር አነ ወኪሌ ንብሊና ወኪልና ናይ በሐቂ ነህና ጎይታ ኢየሱስ ክርስቶስ extended power ስልጣን ሂቡ ሙሉ ስልጣን ሂቡ ወኪሉ ኣብዚ ዝገደፈና ናይታ ሰማያዊት መንግስቲ ወኪላትና እግዚአብሔር ይመስገን ስለዚህ ወኪላት እንደህር ኮይና እንታይና እንገብር ዘለና እንደህር ኢልና ከምቲ እቲ ዝወከለና ጎይታ ክንነብር ክንመላለስ ዝደለየና ኮምኡ ኣብዛ ምድር እዚኣ ከም አምባሳደር ናይ ክርስቶስ ክንመላለስ እዩ ዘለና ኢየሱስ ክርስቶስ ጎይታ አነ ንስሓትኩምን ከምቲ ቃል አምላኽ ኣብ ቀዳማይ ጴጥሮስ ምዕራፍ 2 ቁጥር 9-10 ዝብለና እንታይ ይብል ንስሓትኩም ግና ኢሉ ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዓ ما أنت هتنقرو حري ولدو آمين حري يبلسكي እግዚአብሔር ስሙ ይባረክ ዛ አምላኺ ሐሪካ አነ ኢሉ ኢየሱስ ክርስቶስ አብታ አንቶ ይዘንበብናዮ አኔ ሐሪኩም ካብ ዓለም ሐሪኩም እንበር ካብ ዓለም አይኮንኩምን you belong to me ዝብል ዘሎ ሕሪ ወለዶ ክብለካ ኾሎ ሕሪ ማለት እኮ ካብ ብዙሓት ዝተሐረየ ማለት ዝተመርጸ ማለት ስለዚህ በዚህ ትሕበን አለካ እግዚአብሔር ይመስገን በዚህ ትሕበንለኪ ሕሪቲ ወለዶ ሕሪ ወለዶ ይኻ ናይ መንግስት ክህነት ቅዱስ ህዝቢ ጥሪት አምላኽ ዝኾና ህዝቢና ኢየሱስ ክርስቶስ ጎይታይ እዝግና አምኖለና እንታይሉና ንስኻትኩም ቀደም ህዝብ ዘይነበርኩም ማለት ሕሪያ ዘይነበርኩም ሕጅግና ህዝብ አምላኺኩም ዘይተማሃርኩም ዝነበርኩም ሕጅግና ምሁራት ይኹም ይብለና ክብርን ሽሙ ይኹን አሜን ዶ አነ ህዝብ ዘይነበርኩ ሕጅግን ህዝቤ ህዝብ አምላኺ ንቅዱሳን ወደ አዶሚና እግዚአብሔር ደቃ አዶሚና እግዚአብሔር ይመስገን አፊሊጲ 3 እስራኤልና ነንብብ ኮለና ሐዋርያ ጳውሎስ እንታይ ይሉሎ ንሕና ግና ይሉ ሀገርና ኣብ ሰማያት ያ ካብ አውን መድሃኒ ንሱ ጎይታና ኢየሱስ ክርስቶስ ንጽበለና ይሉ እግዚአብሔር ስሙ ይባረክ ስለዚህ ሎሚ አነ ንስኻትኩምን ሀገርና ኣብ ሰማያት ከምዝኾነ ተፈሊጥና ንመድሃኒና ከምትንሱ ዝደለየና እናነበርና ንጎይታ ኢየሱስ ክርስቶስ ክንጸባባ ያለውና ኢየሱስ ጎይታይ አነ ሎ መዓልት ነግረኩም አለሁ ነፍስ ወከፍና ኖርማል ህይወት ክንብራ ይተጸዋዕና ግን ኖርማል ህይወት ምንባር ግን ይካአል ከምዚ ሕጅ ነብሮ ዘለና ናብራ ኖርማል ትበልዕ ትሰቲ ትወጽእ ተዓቱ ኖርማል ጽልዋ ዘይብልካ ሰብ ኮይንካ ክትነብር ይካአል ኖርማል ህይወት ከም ክርስቲያን ክትነብር ትኽእል ኢኻ ግን እሱ ይኮነና ናይ እግዚአብሔር ጻዌ ግን እሱ ይኮነና ዓይና አኻትኩምን ናይ እግዚአብሔር አጀንዳ ቅዱሳ ንሕና መለኮታዊ ህይወት ክንነብርና ተጸውዕና አሜን ዶ ንመለኮት ክንገልጽ ተጸዋዕና ሰባቲና ኃይለ አምላኽ ኣብዚ ምድሪ ክንገልጽ ዝተጸዋዕና ሰባቲና ንሕና ኢንስትሩመንት ናይ ክርስቶስ ክንከውን ኣብዛ ምድሪ ዝተሓረና ሰባቲና ኢየሱስ ክርስቶስ ጎይታይ አሜን ዶ ኖርማል ህይወት ክትነብሪ ኖርማል ህይወት ክትነብር ኣይተጸዋዕኻን ከምቲ ተጸዋዕናሉ ይኮንና ንነብር ዘለና ዳንኤል ኮነ ብጾቱ በዓል ሃናንያ ሚሻኤል አዛርያ ኣብ ዘመኖም ገዚኦም ስም አምላኾም ከም ዝኽበር ከም ዝፍራሕ ገይሮም ዝሓለፉ እምነቶም ኣብ ዝሓለፉ ብኸመይ እንደህር ኢልና እምነቶም ኣብ አምላኾም ብምግባርን ንዑኡን በይኑ ብምንባሮም እግዚአብሔር ስሙ ይባረክ አሜን ዶ ስገድ ዝብል ይምጻ ክቀትለካ ዝብል ይምጻ ኣብ ጉድጓድ ኣናብስ ክድርቤካ ዝብል ይምጻ ሓደ ነገር አቋም ይዘለዎ ኣነህና ንአምላኽን ጥራይና ንነብር በትስኻ ተውጾ ትድንግጎ ሕጊ አይነ ኸይድኒና ብፍላይ ኣብ ስገድ አምልኽ ኣብ ዝብል ነገራት ማለት እግዚአብሔር we don't compromise ይሉ compromise ዘይብሉ ህይወት ክንነብርና ተጸውዕና አሜን ዶ ቅዱሳን አንቶይ ነጊረኩም ከይሰጎምና ጎይታ ይስጉምኒ አንቶይ ከምዝ ነገርኩኹም ዳንኤል compromise ገይሩ ክነብር ክእል ነይሩ ሙርኮይ ተማሪኹይ ሀገር የብሉን በቃ ሀገሩ ሐዲጉ ዝመጸይ ናብ ሐዲሽ ስርዓት ዘአተወ ሰብ ነገር ግን compromise አይገብርኔ ዲፋይል አይገብርኔ ንርእሰይ I will do my best ይሉ በተአነ ዝከአለና አቅሚ ክፍትኔ ሐሊኑ አክሽን ወሲዱ ጎይታ ድማ ጣልቃ አትይሉ እግዚአብሔር ስሙ ይባረክ አምላኽና ክብሩ አባና ዝገልጽ ማዓስ ይንድሕር ኢልና አነ ንስኻትኩም ክነኽብሮ ኾለና ጥራይ ካብ አይሁዳውያን ሓደ ክንመሃሮ ዘሎና ኣብ ትምህርት እንታይ እንድሕር ኢልና ቅዱሳን ጽቡቅ ጌርኩም ስምዑኒ ካብ አይሁዳውያን ሓደ ክንመሃሮ ዘሎና ኣብ ትምህርት እንታይ እንድሕር ኢልና ኣብ ዝኸድዎ ሃገር ይኺዱ አይሁድ ምዃኑ በቀሊሉ ኩሉ ሰብ ይፈልጦ ሓቂ ሓሶት ቅዱሳን ጁሽ ዘበሉ ሰባት ካብ ርሑቕ ክትፈልዮም ትኽእል ኢኻ አይሁዳውያን ኣብ ዝኸድዎ ስፍራ ኣብ ሙሉ ዓለም በቀሊሉ ክፍለጡን ክልለዩን ዝኽእሉ ሰባት ኣብ መጽሓፍ አስቴር ምዕራፍ 3 ቁጥር 8 ኣዝዩ ደስ ዝብለኒ ቃል ኣሎ ንዑ ከም ብበልኩም እሞ መልእክተይና ጠቃለልኩ ኸይደ ኢየሱስ ጎይታ ሃማ በመርዶክዮስ ምስተበሳጨወ ንብዘሎ አይሁድ ከጥፎኦም ምስደለየ ተዛረቦ ቃል ጽቡቅ ጌርኩም ስምዑኒ ቅዱሳን ኣነ ብጣዕሚ ዝባረኸኒ ቃል ስለዝኾን ሃማን ኢሉ ሃማን ድማ ንንጉስ አህሽዌራስ ኣብ ማእኸልቶም ኣብ ኩለን ሃገራት ኢሉ መንግስትኻ ዘለው ኩሎም ህዝብ
ህዝብታት ሓደ ፍሉይ ህዝብ እስራኤላውያን ካብ ኩሎም እቶም 127 ሃገራት ዘለው ፍሉያት ዝገበሮም ሕጊ ዘለዎም ኣምላኽ ዘለዎም ዘምልኽዎ ዝፈልጡ ሰባት ብስርዓት ኣምላኽ ዝኸዱ ሰባት ብምንባሮም ኢየሱስ ክርስቶስ ጎይታይ ኣንታ ሰብ ንስኻ ተራሰብ ኣይኮንካን ኣንታ ሓፍተይ ንስኻ ተራሰብ ኣይኮንክን ንሕና ተራሰብ ኣይኮናን መለኮት ተሰኪምና እንንቀሳቀስ ሰባት ኢና ፍሉያት ህዝቢና ኢየሱስ ክርስቶስ ጎይታይ መንፈስ ቅዱስ ዝሓደረና ሰባት ኢና ኢየሱስ ጎይታይ ሃሌሉያ ርስኻ ከም ተራሰብ ኣይትራእያ ርስኺ ከም ተራሰብ ኣይትራእያ ካብ ካል ዝፈለካ ነገር ኣሎ ካብዚ ኣብዚ ምድሪ ዝነብር ፍሉይ ዝገብረካ መንፈስ ቅዱስ ዝበሃል መለኮት ኣሎ እግዚአብሔር ስሙ ይባረክ ሃሌሉያ ጻላኢ ንዓይና ኣኻትኩምን በተመሳሳሊ ክኸሰና ይኽእል ከምዚ ንኣይሁድ ዝኸሰስዎ ዝተፈላለየ ኣዋጃትን ክእውጅ ይኽእል ከምዚ ሕጂ ተኣዊጅዎ ዘሎ ግን ኣይሰልጦን ኢየሱስ ክርስቶስ ጎይታይ ሓንትስ ኣነ ንስኻትኩም እንተተፈለጥና ንኣምላኽ ሰባት ብምዃንና እንተተፈለጥና ብጽድቅና ንኣምላኽ ብምፍራሕና ንፈለጥ ኢየሱስ ክርስቶስ ጎይታይ ሎሚ ከምቲ ዳንኤል ዝሓለኖ እስከ ንጎይታ ክነኽብርና ሓልን ኣሜን ዶ ሎሚ ክህልኔ እስክበሉ ሎሚ ኣነ ክህልኔ ንኣምላኽን ጥራይ ክነብር ኢየሱስ ክርስቶስ ጎይታይ መህላን ጥራይ ዘይኮነስ ከምቲ ዳንኤል ነቲ ዝሓለኖ ኣብ ተግባር ከውዕሎ ስጉምቲ ዝወሰደ ከምኡ ስጉምቲ ንውሰድ ሽዑ ክብሪ ኣምላኽ ክንርኢና ሽዑ ክብሪ ኣምላኽ ኣብ ህይወትና ክግለጽ ኢየሱስ ክርስቶስ ጎይታይ ከም ሰማያውያን ኣብዛ ምድሪ ወይ ኣብዛ ዓለም ንንበር አሜን ቁሩም ነጥብታት ከመይ ከም ሰማያውያን ኣብዛ ምድሪ ንንበር ክነብር ከም ዘለና ቁሩብ ክዛረብ ደስብለኒ ቅድሚ ምጥቅላለ ኢየሱስ ጎይታይ ገለ ነገር ተርፈልኩም ከዘሎ ይኣምን ኣለኹ ኢየሱስ ጎይታይ ኣብ ቆሎሴ 3 ኩላህና ንኺ ቆሎሴ 3 ካብ ቁጥሪ 1 ክሳብ 17 ከመይና ክነብር ከም ሰማያውያን ከመይና ክነብር ከም ዘለና ኣብ ይነግረናይ ገለ ካብቲ ኳሊቲ ናይ ሰማያውያን ወይ ድማ ሰማያዊ ሰብ ከመይ ክነብር ከም ዘሎ ኣብ ህይወቱ እንታይ ክንጸባረቕ ከም ዘለዎ ዝነግረና ክፍሊ ኢየሱስ ክርስቶስ ጎይታይ እቲ ቀዳማይ ክንገብሮ ዘለና ከምቲ ኣብ ቆሎሴ 3 ካብ ቁጥሪ 1 ክሳብ 2 ዝነግረና ነቲ ክርስቶስ አሜን አሜን ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ክንደሊ ያለና ሰማያውያን እንድሕር ኮይና ከምዚ ተጠቂዕልና ዘሎ ቃል ዝነግረና ደጊም ምስ ክርስቶስ ተንሲእኹም እንተኮይንኩምሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ብላዕሊ ዘሎ ድለይ እግዚአብሔር ስሙ ይባረክ ነዚ ክንደሊ ኣለና if you are heavenly ካብ ዜግነትካ ሰማያዊ እንድሕር ኮይኑ ናይ ሰማይ እንድሕር ኮይና ሰማያውያን ኢና እንድሕር ናሐስብ ኮይና በሓፂሩ ምድራዊ ኣተሓሳስባ ሓዲግና ሰማያዊ ኣተሓሳስባ ክንሕዝ ኣሎና ሎሙ ጎይታ እዚ ካባይን ካባኻትኩምን ዝደሊ ዘሎ እዚ ሓደ ካብቲ ናይ ሰማያዊ ዜጋ ክገብሮ ዘለዎ ነገር እግዚአብሔር ስሙ ይባረክ አሜን ዶ ካልኣይ ምድራዊ ድሌታትና ሓዲግና ልብና ምስ ናይ ክርስቶስ ድሌት ክነስተኻክል ኣሎና ከም ሰማያውያን ከም ናይ ሰማይ ዜጋ ኣነ ንስኻትኩምን ምድራዊ ድሌታትና ሓዲግና ልብና ምስ ናይ ክርስቶስ ድሌታት ክነስተኻክለና ኣብ ቆሎሴ 3 ካብ 3 ክሳብ 4 ከይድና ክነንብብ ኮለና እንታይ ይብለና ከምታ አንቶይ ሓወይ ሰናይ ጠቂእዎ ዘሎ ሞይትኩም ይኹም አሜን ዶ ዝሞተ ድሌት የብሉን ምድራዊ ድሌት የብሉን አሜን ዶ ንስጋ ዝሞተ ሰብ ምድራዊ ድሌት የብሉን ምድራዊ ሐሳብ የብሉን አሜን ዶ ነዚ ምድሪ ኢኩም እኮ ሞይትኩም ይኹ ዝብለና ዘሎ ነዚ ናይ ምድሪ ነገሪና ሞይትና ዘለና እግዚአብሔር ይመስገን እንታይ ኢሉ ሞይትኩም ይኹም እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራላ ሞ ኣብ ላዕሊ ዘሎ ሕሰቡ አሜን ዶ እስኪ ኣብ ላዕሊ ዘሎ እየዝሓስበሉ እግዚአብሔር ስሙ ይባረክ ሃሌሉያ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ይኮነኒ ክርስቶስ ህይወትና ምስ ዝግለጽ ሽዑ ንስኻትኩምን ምስኡ በኽብሪ ክትግለጹ ኢኹም ሽዑ በኽብሪ ክንግለጽ እንድሕር ደሊና ሎሚ ከም ሰማያውያን ከም ናይ ሰማያዊ ዜጋ ምድራዊ ድሌታትና ሓዲግና ልብና ምስ ናይ ክርስቶስ ድሌት ክነስተኻክል ኣለና ኢየሱስ ጎይታይ ምክንያቱም ኣብ ላዕሊ ዘሎ ሕሰቡ ኢሉና ኣብ ላዕሊ እንድሕር ሓሲብካ እዚ ናይ ምድሪ ነገር እናቀለለ ማለት በቃ nothing comes ዝኾነ እናሐሰብካ ኢኻ ትኸይድ አሜን ዶ ናይ ላዕሊ ዝሓስብ ሰብ ላዕሊ ዝሓስብ ሰማይ ዝሓስብ ሰብ ብናይ ምድሪ ግራቪቲ ክትሓዝ ኣይክእልን እዩ አሜን ዶ ሰማይ ሓሳቡ ሰማይ ዝገበረ ናይ ሰማይ ዝሓስብ ሰብ ብናይ ምድሪ ግራቪቲ ኣብዚ ምድሪ ዕግሽግሽ ክብል ኣይርከብን ኢየሱስ ክርስቶስ ጎይታይ ሳልሳይ ክንገብሮ ዘለና እንታይ እንድሕር ኢልና ከምቲ ቆሎሴ 3 ካብ 5 ክሳብ 9 ዝነግረና አሜን አሜን
አሜን እዛ አገዳሲ ሃሌሉያ ፍረኽን ፈሪ መታ ናይ እግዚአብሔር ኃይሊ ቢአብይወትና መታን ክግለጽ ኢየሱስ ጎይታ እንታይሉ ነሐጢያት ክንመውት ወይ አምድር ዘሎ አካላትና ክንቀትል ይዘለና ኢየሱስ ክርስቶስ ጎይታ ነዚ አብ ቆሎሴ 3:5-9 እንተንቢብና ክንረኽቦይና ከምዚበ ስለዚህ ነቲ አምድር ዘሎ አካላትኩም ቀተሉ እስኪ አምድር ዘሎ አካላቴ ከቀትል ይበሉ ሃሌሉያ እሱ ኃይሉ ምንዝር ርኽሰት ፍትወስጋ ክፉ ትምኒት ስሰአ እዚ ድማ አምልኾ ጣዖቲ ብሰርዚ ነገር እዚ እትቁጣ አምላኽ አብቶም ደቅ ዘይምእዛዝ ይወርድ ንስኻትኩምን ካብኡ ክትነብሩ ኾለኹም ቀደም ብኡ ትመላለሱ ነርኩም ሕጅግና ንስኻትኩም እዚ ሁሉ ድማ ኩራ አሜን በኢየሱስ ክርስቶስ ያውስም በኢየሱስ ክርስቶስ ኩራ ምንጽርጻ ክፍአት ጻርፊ ዘሐፍር ዘረባ ካብ ህይወትና የርሕቆ እግዚአብሔር አሜን ካብ አፍና የርሕቆ እግዚአብሔር አሜን ንስኻትኩም ኢሉ ነተ አረጊት ሰብ ምስግብሩ ቀንጢትኩሞ ከምቲ ምስሊት ተፈጥሮ ጌርኩም ነቲ ንፍልጠት ዝሕደስ ሓዲስ ሰብ ዝለበስኩም ንሓድሕድኩም ኣይትተሓሳሱ ይብልና ሰማያዊ ዜጋ እንድሕር ኮይንካ እዚ ዝተጠቕሰ ነገር ኣብ ህይወትና ክርአ የብሉን እግዚአብሔር ይመስገን እንድሕር ይቀላቀል ኮይኑ በናዝሬቱ በኢየሱስ ክርስቶስ ደም ዝተጸርገ ይኹሎም አሜን ስለዚህ ዞም ኣብ ላዕሊ ተዘርዚሮም ዘለው ፍረስጋ ኣብቲ ንሓጢያት ዝሞተ ምስ ክርስቶስ ድማ ዝተንሰሰብ ክራአዩ ዘይግብኦም ባህርያ ስለዝኾኑ ሳልሳይ ደረጃ ካብዚኦም ነገራት ክንርሕቅ ከም ዘለና ክነግረኩም ፈቱ ኢየሱስ ጎይታ ራባይ ኣነ ንስኻትኩምን ከምቲ ኣብ ቁጥር 9 ኣብ ቆሎሴ 3:9-10 ነንብቦ ዘለና አሜን አሜን በዚ ዝለበስናዮ ማለት በቲ ንፍልጠት ዝሕደስ ሓዲስ ሰብ አሜን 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 ሓዲስ ሰብ ጌርና ህይወትና እናሓደስና ገዛርእስና ብፍልጠት አምላኽ እናዕበና ክርስቶሳዊ ህይወት ወይ ንክርስቶስ ዝመስል ህይወት ክንነብር ኣለና this is our calling ኢየሱስ ክርስቶስ ጎይታ እዚ እዩ ተጻውዒትና በዚ ዝለበስናዮ በዚ ሓዲስ ሰብ ንክርስቶስ ለቢስኩሞ ይኹም ተባሂልና ኣለና በቲ ንፍልጠት ዝሕደስ ሓዲስ ሰብ ጌርና ህይወትና እናሓደስና አሜን ዶ ሰማይ እናሸተትና ማለት እዩ ገዛርእስና ብፍልጠት አምላኽ እናዕበና ክርስቶሳዊ ህይወት ወይ ድማ ንክርስቶስ ዝመስል ህይወት ክንነብር እዩ ጻውዒትና ሓሙሻይ ነፍስ ወከፍና አባል ናይዛ መንግስት እዚኣ ዝኾንና ኩሉ ሰብ ማዕረ መሰል ከም ዘለዎ ማዕረ ከም ዝኾነን ክፈልጥ ኣለዎ እግዚአብሔር ይመስገን ኣብ ቆሎሴ 3:11 ከይና ንንብብ ኮለና እንታይ ይብለና ክርስቶስ ኩሉን ኣብ ኩሉን ይምበር ኣብኡስ ኣብ ክርስቶስ እስኪ ኣብ ክርስቶስ በሉ ቅዱሳን ኣብ ክርስቶስ ኣብኡስ ዝብለና ኣብ ክርስቶስ ጽርዓውን አይሁዳውን ግዝረት ዘይግዝረት ባርባን ስኪት ባርያ ጭዋን ዝበሃል የልበን we are one in Christ ማለት እዩ ሓደ ኢና ኣብ ክርስቶስ ኩላህና በሓደ አይኒ ጥምተና ጎይታ ንኩላህና እግዚአብሔር ይመስገን ጽርዓዊ ክትከውን ትኽእል ኢኻ አይሁዳዊ ክትከውን ትኽእል ኢኻ ተገዘርካ ወይ ዘይተገዘርካ ባርባን ወይ ስኪት ባርያ ወይ ጭዋ ክትከውን ትኽእል ኢኻ ቀደም ሕጂ ግን ኣብ ክርስቶስ ክትመጽእ ኾለኻ ሓድሽ ማንነት ስለዝለበስካ ንስኻ ኣብ ክርስቶስ you are one in Christ in Jesus name አሜን ዶ እዚ ሐቅ እዚ ሒዝና ክንንቀሳቀስ ኣለና እግዚአብሔር ይመስገን እዚ ማለት እንታይ ማለት እዩ ንሕና ምስ ነፍስ ወከፍና ሓደ ኢና ማለት እዩ ኢየሱስ ጎይታ በሐፂሩ ክርስቶስ ንኩላህና ማዕረ ይዝብጽሐና ማለት ሃሌሉያ ሻዲሻይ ሓላፍነት አባል ናይዛ መንግስት እዚኣ እንታይ እንድሕር ኢልና አማዓልታዊ ህይወትና ፍረናይ መንፈስ ቅዱስ ክንጸባረቅ ኣለዎ እግዚአብሔር ይመስገን አሜን ጎይታ እዚ ይብህጎይ እግዚአብሔር ስሙ ይባረክ እዚ ኣብቲ ደቅ ዜጋ ክረአይዝ ካብቱ ዝብህጎ ነገር ሓደ እንታይ እንድሕርና ፍረናይ መንፈስ ቅዱስ ይቅዱሳን ጠፊኢ ዘሎ ሕጂ ማለት እዩ ኣብ ብዙሓት ጠፊኢ ዘሎ ማለት ኣብ ቆሎሴ 3:12-14 ከይድና ክነንብብ ኮለና ነዚ ዝምህረና ቅዱሳን ማዕርሲ ይብለና ከም ሕሩያት አምላኽን ቅዱሳንን ፍቁራትን ኮይንኩም አሜን አሜን ምሕረት ልቢ ለውሃት ትሕትና አቅሊ ትዕግስት ልበሱ ንሓድሕድኩም እና ተጸዋወርኩም አሜን ዶ ንሓድሕድኩም እና ተጸዋወርኩም ምጽዋር ክንጸዋወር ጻውዒትና እግዚአብሔር ስሙ ይባረክ እቲ ሓደ ኣብቲ ሓደ ክስን ተለዎ ይቅረ ተባሃሉ ይቅረ ክንብል ጻውዒትና ከም ክርስቶስ ይቅረ ዝበለልኩም ንስኻትኩምን ከምኡ ይቅረበሉ ኣብ ልዕሊ ዝኹሉን ፍቅር ማዕሰር ፍጻሜያሞ ልበስዋ አሜን ዶ ሰባት ክሪኡና ኸለው ዝለበስናይ ልብሲ ፍቅሪ ክኸውን ይጻውዒትና ኢየሱስ ክርስቶስ ጎይታ አሜን ሻባዓይ ከምቲ ቆሎሴ 3:15 ዝነግረና ኣብ ዝኾነ እዋ አሜን አሜን ዘለናይ ኩነታት ፈታኒ ኩነታት ሐቀይዶ ቅዱሳን ቃል አምላኽ ግን ሰማያዊ መንግስት ዝኾንና ዜጋ ናይ ሰማይ ዝኾንና
أبزخون أوان سلامنا حلوك وخون مما صوتي ممسجنت خنكون this is your calling آمين من البعض لو معالتي بستفل عليه نجر تحالفوا زلهم سبات كتمار الروت عوئتكم أيكون سلامكم كتطفئوا نجزابهير فقاد أيكون قويتا يسوع كريستوس نبحدا عد طويلو شالوم نزابيت زي أبوليلو شالومكم كقبولون دحر زيد اليوم سلامكم هيسكم كيلو يلنا سلام زيد اللي سب سلام نخزرق زمت سب سلام نخزرق عين فقدلو جزابير مسكن سب يكون أجان انتي يكون مالتي لذي كم سمياويان أبزخون أوان سلامنا حلوك خون مما صوتهم كون زي calling ناتنا جزابير مسكن تايلو سلام كريستوس كأبلبهم يجزا أوشت ناخجز نجزابير فقادي سلام كريستوس كجزيو نجزابير فقاد نزي بحدث سجات تسويهم يمو ما صوتي دس زبل تجرينيا ما صوتي مالت ما مسجن تخون يسوع كريستوس جيتاي ما مسجن مرج أي غير الله خس كبلو لهم معلتي هم الرز اللهم تجرم رموز اللهم حجوز كواهم ريح أوزله دستا حيلهم تداخي مزله بمجرم رام اندحر اللهم ما أخلنا كما سويبلو ما صوتي خون ما صوتي خون يتعوّتي إلكم أمسجنوا نجزابير أبي فيسون حمشت إسراكم يزبد أبي رسم يبارك نجزابير كل جيزة بقولت أنا بيسوع كريستوس كل ساعة كنا مسجنوا تعوّتناي كل جيزة سلا كل نجار يزبد أبي فيسون حمشت إسرا كل جيزة سلا كل نجار it doesn't matter what's going on in our life أنت يا أبي واتنا يخونالو أنت يا أبي واتنا يفتسمالو بزي قدس مرج أنا مسجانا خنقبر نجزابير فقادي هاليلويا شاموناي قال كريستوس بقولوا طبب مليئو كحضرنا علوه يسوع كريستوس قويتاي بارك سنة حوزة أبي فيسون حمشته إسرا زلا أمبوه نعملاخن نبون سلو كله نجر بسم قويتانا يسوع كريستوس كل ساعة نامس جونكم ويزب كل ساعة مالك continuously بزي مقرات مالك انتي مالك بحثيرو مسجانا مرجعها قبره مالك بمسجانا يعوض زلو يسوع كريستوس قويتاي شاموناي دما كم دك منجستي كم زازا سمياويت منجستي قال كريستوس بقولوا طبب مليئو كحضرنا علوه جابر سمي بارك قال كريستوس بقولوا مليئو كحضرنا انتي كنقبرالونا امين كنزمر كنودس منفساو قني كنقاني نحدهنا دما كنمهارن كنمعادن علونا نحدهدكم ان تزراربكم سي منفس يملاكم كو يزبلنا كنزرارب كولنا كنعلل كولنا كنزمر كولنا كنودس كولنا زحلف منفس الله يسوع كريستوس قويتاي بمزمورن يبلنا وداسين منفساو قني نحدهدكم استمهرون معاد بلبخومن بصقا املاخنا زمركم قال كريستوس بكل طبب مليئو يحضركم يبلنا يسوع كريستوس قويتا اشاينا يموداتان كم تبقولوسي 3:17 زنغرنا بقال كونه ويس بغبري انغبرو زبله كله بسم قويتانا يسوع كريستوس كنغبرو علونا بودما نغزابير ابوخنا مسغنالنا يسوع كريستوس قويتا انت يبلنا بقال كونه ويس بغبري تغبرو زبله كله بسم قويتانا يسوع كريستوس غبرو يبلنا يسوع كريستوس قويتا هاليلويا لومي انا انتي زبل زلو قويتا بزقال غيرو انتي يزبلنا زلو اندحر إلنا لك كمتي دانيال ام بابلون إنا نبره كم أيهوداوي كنبر زوسنا كمتي يسوع كريستوس كمتي دك مزامرتو كمتم كالو زحلفو بوتاتنا ناي سماي أجندا هيزوم أبزا مدرزيا نخريستوس تاريخهم زحلفو صلوت خوينم زحلفو أنا نسخاتكمن عويتنا إزو خمزو خونا خنغركم ويدما قويتا خنغركم سلازدلي نزقال زسديدنا آمين دو لوم እግዚአብሔር ክንሕልን ይደልያሎ ሎሚ ልክ ከምቲ ዳንኤል ዝሐለኖ ብዛዕባት ዝሐለኖ ነገር ድማ ሓደ ነገር ክገብር ከም ዘለዎ ዝወሰኖ ኣነ ንስኻትኩምን ከምኡ ናብ ውሳኔ ክንመጽ ይደልየናሎ ጎይታ ክብሩ ብህይወትና ክገልጽ ይደልያሎ ሞገስን ምሕረትን ኣብ ህይወትና ክለቅቕ ይደልያሎ ክንስጉም ከአይደልየናሎ እግዚአብሔር ይባርኩም ጸጉኡ የብዛሐልኩም ትጎይታ ውሽጠይ ዘቀመጦ መልእክቲ እዚዩ ገለ ነገር ተሪፉልኩም ከም ዘሎ እምነት አለኒ ጸሊና ክንውዲና ኢየሱስ ክርስቶስ